ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደጊዮርጊስ ኣብ ንኡሳን ዞባታት ኣፍዓበትን ሽዕብን ዝሰላሰል ዘሎ ሕርሻዊ ንጥፈታትን ኩነታቱን ንምዕዛብ ብ16 ታሕሳስ ዑደት ኣካይዳ። ምስ ሓረስቶት ምምሕዳራት ከባቢ ጀማሂር፣ ቀፍርላን ኣባረራን ንኡስ ዞባ ኣፍዓበት ኣብ ዝገበረቶ ርክብ ወይዘሮ ጽገሬዳ፣ ምህርቲ ኣብ ቆፎኡ ክሳብ ዝኣቱ ግቡእ ምክትታል ክገብሩ ብምዝኽኻር፣ ክረአ ንዝኽእል ጸገማት ህጹጽ ፍታሕ ንምርካብ ምስ ቤት ጽሕፈት ሚኒስትሪ ሕርሻ ቅልጡፍ ሓበሬታ ክለዋወጡ ገንዚባ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ሓጎስ ገብረትንሳኤ ኣብ ዝሃቦ ሓበሬታ፣ ኣብ ምምሕዳር ከባቢ ጀማሂር፣ ቀፍርላን ኣባረራን ብጠቕላላ 1600 ሄክታር መሸላ ተዘሪኡ ኣብ ጽቡቕ ኩነታት ከም ዝርከብ ብምብራህ፣ ኣብ ገለ ከባቢታት ባልዓት ተራእዩ እኳ እንተነበረ፣ ብምውህሃድ ሓረስቶትን ሚኒስትሪ ሕርሻን ብኣጋ ክጠፍእ ከም ዝኸኣለ ሓቢሮም። ምስ ሓረስቶት ምምሕዳራት ከባቢ ጊዔነብ፣ ቱሉክን ብሴስን ንኡስ ዞባ ሽዕብ ኣብ ዝገበረቶ ተመሳሳሊ ርክብ ድማ፣ ወይዘሮ ጽገሬዳ እቶም ሓረስቶት ኣብ ምርግጋጽ ውሕስነት ምግቢ ዘለዎም ተራ ተገንዚቦም ጻዕርታቶም ከሐይሉ ኣዘኻኺራ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ሓሰን ጅምዓ ኣብ ዝሃቦ ሓበሬታ፣ ኣብ ሰለስቲኡ ምምሕዳራት ከባቢ 3205 ሄክታር መሸላ፣ 1710 ሄክታር ዕፉን፣ 310 ሄክታር ብልቱግ ከምኡውን 24 ሄክታር ኣሕምልትን ንፈተነ ዝተዘርአ ስምስምን ብጠቕላላ 5349 ሄክታር ኣብ ጽቡቕ ኩነታት ከም ዘሎ ብምጥቃስ፣ ንምክልኻል ባልዓት ዕቱብ ምክትታል ይግበር ከም ዘሎ ኣረዲኦም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደጊዮርጊስ፣ ኣብ ዝቕጽል መዓልታት ኣብ ምምሕዳራት ከባቢ ሸባሕ፣ መትከል ኣብየትን ገድገድን ንኡስ ዞባ ሽዕብ ከምኡውን ንኡስ ዞባ ጊንዳዕ ተመሳሳሊ ዑደት ክተካይድ መደብ ከም ዘሎ ተሓቢሩ። ፈጻሚት ሽማግለ ሃገራዊ ማሕበር ደቂ ኣንስትዮ ኤርትራ ኣብዚ ዓመት እዚ ንዝሰላሰል ዕማማት ዝግምግም ኣኼባ ኣካይዳ። ብርሃነ ዓንደመስቀል ንዘዳለዎ ጸብጻብ ሄኖክ ፍረሚካኤል ከቕርቦ እዩ። 15 ኣብ ፖለቲካዊ፣ ቁጠባውን ማሕበራውን ጉዳያት ደቂ ኣንስትዮ ናይ ዘሰላሰለቶ ዕማማት ገምጋም ብ15ን 16ን ታሕሳስ ኣካይዳ። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ መደረ፣ ኣብ ውሽጥን ወጻእን ዝርከባ ኤርትራውያን ደቂ ኣንስትዮ ኣንጻር ኩሉ ተጻብኦታት ዘርኣይኦ ሓያል መኸተ ብኣብነት ዝጥቀስ ምዃኑ ብምሕባር፣ ብልዑል ንቕሓትን ጽንዓትን ክቕጽልኦ ምዃነን ገሊጻ። ኣብቲ ኣኼባ ናይ ነፍሲ ወከፍ ዞባ ንጥፈታት ስራሕ፣ ከምኡውን ናይ ክፍሊ መጽናዕትን ሓበሬታን፣ ክፍሊ ፖለቲካዊ ውዳበ፣ ምምሕዳርን ፋይናንስን፣ ማሕበራዊ ኣገልግሎታትን ባጀትን ዕማማት፣ ካብ ዞባታት ኤውሮጳ፣ ኣሜሪካን ኣፍሪቃን ዝተወከላ እውን ጸብጻባት ኣቕሪበን። ኣብቲ ገምጋም ፖለቲካዊ ንቕሓት ደቂ ኣንስትዮ ክብ ንምባል ኣብ ዝተፈላለየ ቦታታት ጎስጓስ ከም እተኻየደ፣ በብደረጅኡ ካድረታት ኣብ ምምልማል፣ ከምኡውን ኣብ ወጻኢ ዝነብራ ደቂ ኣንስትዮ ኣፍልጦአን ኣብ ማሕበር ንምዕባይ ኣተባባዒ ስርሓት ከም እተዓመ፣ ደቂ ኣንስትዮ ብቁጠባ ንኽሕይላ ድማ ሞያዊ ስልጠናታት ከም እተወደበን ናይ ልቓሕ ዕድላት ከም እተኸፍተለንን ተገሊጹ። ሃማደኤ ኣብ ዝተፈላለዩ ኣህጉራዊ ዋዕላታት ብምስታፍ ተራን ኣበርክቶን ኤርትራዊት ጓል ኣንስተይቲ፣ ከምኡውን ኤርትራዊት ጓል ኣንስተይቲ ኣብ ሃገራ ዘለዋ ዕድላትን መሰላትን ዘብርህ ወረቓቕቲ ከም ዘቕረበ ድማ ተጠቒሱ። ኣብ ወጻኢ ብዝርከባ ኣባላት ማሕበር ዝምወል ምህናጽ መሰልጠኒ ማእከላት ይቕጽል ከም ዘሎ እውን ኣብቲ ጸብጻብ ቀሪቡ። ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ደቡባዊ ኣፍሪቃን ኣቶ ሳልሕ ዑመር፣ ንኤርትራውያን ነበርቲ ፕሪቶርያን ከባቢኣን ኣብ ህሉው ኩነታት ሃገር ዘተኮረ ሰሚናር ኣካይዶም። ኣብ ጽላታት ሕርሻ፣ ጥዕና፣ ትምህርቲ፣ ትሕተ ቅርጺ፣ ምውርጻጽ ምምሕዳራዊ ንጥፈታትን ካልኦት ጽላታትን ዝግበር ዘሎ ወፍርን ገስጋሱን ዝምልከት መብርሂ ዘቕረበ ኣምባሳደር ሳልሕ፣ ብዛዕባ መስርሕ ምቕያር ወረቐታዊ ባጤራ ናቕፋ እውን ሓበሬታ ሂቦም። ንመደባት ጥሙር ህዝባዊ መኸተ 2016 ኣመልኪቱ ድማ፣ ኣብ ዝሓለፈ እዋናት ኣንጻር ኤርትራ ዝተኻየዱ ወራራት፣ መሰረት ኣልቦ ክስታት ዘስዓቦ እገዳን ስውር ቁጠባውን ፖለቲካውን ሸርሕታትን ብሓያል ጽንዓትን መኸተን ህዝቢ ኤርትራ ከም እተሰግሩ ብምጥቃስ፣ ነዚ ናይ መኸተ መደባት ብዝሓየለ ንምክያዱ ኣብ ወጻኢ ዝነብሩ ዜጋታት ሓድነቶም ብምትራር ተረኦም ከዕዝዙ ትጽቢት ከም ዝግበር ኣገንዚቡ። ኣብቲ ኣጋጣሚ ዝተረኽበ ስነ ጥበበኛን ጸሓፍን ኣቶ ሰሎሞን ጸሃየ፣ ማሰን መልቀስን ቀዳሞት ኣብ ዝብል መጽናዕታዊ መጽሓፉ ተመርኲሱ፣ ንያታዊ ሃገራዊ ባህሊ ዝምልከት ኣስተምህሮ ከም ዝሃበ እቲ ዝበጽሓና ሓበሬታ ኣረዲኡ። ጥዕና ዜጋታት ንምውሓስ ኣብ ኩሉ ኩርናዓት ሃገር ዝተፈላለየ ሕክምናዊ ኣገልግሎት ዝህባ ትካላት ጥዕና ክህነጻን መሰረታዊ ናውቲ ክዓጥቃን ምጽንሐን ዝፍለጥ እዩ። ከም መቐጸልታ ናይዚ ድማ ኣብ ዓዲ ቀይሕ ዝርከብ ሆስፒታል ንምምዕባል ሓያል ጻዕሪ ይካየድ ኣሎ። ወኪል ኤሪና እስማዒል መሓመድ ሽፋ ንዝለኣኾ ጸብጻብ ሊድያ ተስፋማርያም ተቕርቦ እያ። ሆስፒታል ዓዲ ቀይሕ ንነበርቲ ንኡስ ዞባ ዓዲ ቀይሕን ከባቢኣን ዝህቦ ኣገልግሎት ንምምዕባልን ንምስፋሕን ሓያል ጻዕሪ ይካየድ ከም ዘሎ ሜዲካል ዳይሬክተር ናይቲ ሆስፒታል ዶክተር ባህበሎ ሚካኤል ገሊጹ። እቲ ሆስፒታል ኣገልግሎት ሕክምና ውሽጣዊ ሕማማት፣ ህጹጽ ረድኤት፣ መጥባሕቲ፣ ሕክምና ስኒ፣ ላቦራቶሪ፣ ራጂ ከምኡውን ፊዚዮተራፒ ይህብ ከም ዘሎ ዝሓበረ ዶክተር ባህበሎም፣ ኣብዚ ዓመት እዚ ኣስታት 15,000 ነበርቲ እናተመላለሱ፣ 2,000 ድማ ደቂሶም ሕክምናዊ ኣገልግሎት ከም ዝረኸቡ ኣብሪሁ። ሞት ኣደን ህጻንን ንምውጋድ ኣብቲ ሆስፒታል ንነፍሰ ጾራት ሞያዊ ምኽሪ ከም ዝወሃብ፣ ኣብቲ ንኡስ ዞባ ዝርከባ መደበራት ጥዕና ቆሓይቶ፣ ተኾንዳዕ፣ ሓዋጹን ድማ ጻዕቂ ተገልገልቲ ኣብ ምቅላል ኣበርክቶ ይገብራ ከም ዘለዋ ኣረዲኡ። ሜዲካል ዳይሬክተር ሆስፒታል ዓዲ ቀይሕ ዶክተር ባህበሎ ሚካኤል ኣብ መወዳእታ፣ ህዝቢ ኣብ ሕማማት ቲብን ዓሶን ዘለዎ ኣፍልጦ ክብ ንምባል ጎስጓሳት ከም እተኻየደ፣ ኣብዚ ቀረባ ግዜ ድማ ን500 ዜጋታት መጥባሕቲ ዓይኒ ንምክያድ ምድላዋት ተጻፊፉ ከም ዘሎ ሓቢሮም። ተገልገልቲ ኣብ ዝሃብዎ ርእይቶ፣ ኣብቲ ሆስፒታል ዝሰርሑ ሰብ ሞያ ጥዕናን ካልኦትን ንዝህብዎ ኣገልግሎት ብምምስጋን፣ ዝረአ ሕጽረታት ንምምላእ ዝምልከቶ ኣካል ቆላሕታ ክገብር ተላብዮም። ኣብ ዓድታት ስድሖ ዔላ፣ በይሉል፣ ሓርሲለ፣ ረሓይታ፣ ኪሎማ፣ ኣቦ፣ ዋዴ፣ ደባይሲማ፣ ጋሕሮን ኣላሌን ንኡስ ዞባ ደቡብ ደንካልያ ኣብ ምህብታም ዒላታትን ምስራሕ ከትርታትን ብሓፈሻ ኣጠቓቕማ ማይን ጥቕሚ መጋሃጫን ድማ ብፍላይ ዘተኮረ ኣስተምህሮ ተዋሂቡ። ኣብቲ ብኮሚቴታት ማይን ልምዓትን ከምኡውን ኣመሓደርትን ኣነባበርትን ዝተዋህበ ኣስተምህሮ፣ ምስራሕ ዛላታትን ከትርታትን ሓመድን ማይን ዓቂቡ ትሕተ ባይታዊ ማይ ንምህብታም ከም ዝሕግዝ ብምሕባር፣ ህዝቢ ኣብ ከባቢኡ ንዘሰላስሎ ማእቶታዊ ወፈራታት ከሐይሎ መዘኻኸሪ ቀሪቡ። ወሃብቲ ኣስተምህሮ፣ መጋሃጫታት መግቢ ጥሪት ኣውሒሱ ጥሪቶም ንኽስስና ልዑል ተራ ይጻወት ከም ዘሎ ብግብሪ ዝረአ ዘሎ ምዃኑ ብምሕባር ድማ፣ ውሕስነትን ቀጻልነትን ናይቲ መጋሃጫታት ብዝለዓለ ክነጥፉ ተላብዮም። ኣቦ ወንበር ባይቶ ዞባ ደቡባዊ ቀይሕ ባሕሪ ኣቶ ዓሊ ኖር ዓሊ ኣብ ምምሕዳር ከባቢ ደባይሲማ ኣብ ዝተዋህበ ኣስተምህሮ ተረኺቡ ኣብ ዘስምዖ ቃል፣ ማሕበራዊ ፍትሒ ብተሳታፍነት መላእ ሕብረተሰብ ከም ዝነግስ ብምጥቃስ፣ ተሳትፎኦም ኣብ ኩሉ መዳያት ብሓፈሻ፣ ኣብ ትምህርትን ጥዕናን ድማ ብፍላይ ዞባ ጋሽ ባርካ ንቕሓቶምን ውዳቤኦምን በሪኹ ኣብ ሃገራዊ መደባት ልምዓት ሱታፌኦም ንምሕያል ዝተወሃሃደ ጻዕርታት ይካየድ ከም ዘሎ ሓላፊ ሃማመተኤ ኣብቲ ዞባ መንእሰይ ግደይ ሰዋር ገሊጹ። ንኤሪና ኣብ ዝሃቦ ሓበሬታ መንእሰይ ግደይ ኣብ 14 ንኡሳን ዞባታት ናይ ምንቕቓሕ ንጥፈታት፣ ኣብያተ ትምህርቲ ካልኣይ ደረጃ ድማ ሰሚናራት ከም እተኻየዱ ብምንጻር፣ ሞያዊ ብቕዓት ዘጥርዩሉ ባይታ ንምፍጣር ኣብ ጽገና ኤሌክትሮኒክስ፣ ኮምፒተር፣ ምቕራጽ ተንቀሳቓሲ ስእልን ካልእን ዘጠቓለለ ስልጠናታት ከም እተዋህበ ኣብሪሆም። ኣብ መንእሰያት ባህሊ ንባብ ንኽዕንብብን ኣድህቦ ተምሃሮ ኣብ ትምህርቲ ንኽሕይልን ከኣ ምስ ምምሕዳራት ኣብያተ ትምህርቲ ብምትሕብባር ናይ ንባብ ክለባት ንምምስራት ኣተኩሮ ተዋሂቡ ይስርሓሉ ከም ዘሎ ሓቢሮም። መንእሰያት ዞባ ጋሽ ባርካ ምስ መንእሰያት ዞባ ከሰላ ናይ ሱዳን ዘለዎም ርክባት ንምሕያል ሓባራዊ ባህሊ መደባት ከም እተኻየደ ዝጠቀሰ መንእሰይ ግደይ፣ ኣብ ንኡስ ዞባ ሃይኮታ ዝተቓንዐ ቅነ ውዳበ መንእሰያት መርኣያ ናይቲ ዝካየድ ዘሎ ንጥፈታት ምዃኑ ኣረዲኦም። ኣብ መወዳእታ ድማ ማእከላት መንእሰያት ንዕቑር ስፖርታውን ስነ ጥበባውን ክእለት መንእሰያት ኣብ ምፍታሽን ምምዕባልን ዕዙዝ ኣበርክቶ ከም ዘለወን ብምግላጽ፣ ኣብቲ ዞባ ዛጊት ሽዱሽተ ማእከላት ከም ዘለዋ፣ ነዚአን ንምስፍሐንን ብቑዕ ዕጥቂ ንምዕጣቐንን ተራ ምምሕዳርን ንኡሳን ዞባታትን ክብ ክብል መዘኻኸሪ ኣቕሪቦም።